أبراهام ونبي موسى أملاك أبراهام ونبي موسى أنا استعلم قدست سلاسي تمسكنوا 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 تبل على نفسي بوداسي በስመ ሥላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስክላትኩም ይኹን። ስድራ እግዚአብሔር አምላክ ከመይ ሓዲርኩም? አነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም አቦይ ልዑል እግዚአብሔር አምላኽና ክሳብ ሰዓት እዚኣ እትጸንሕ እስትንፋስ ስለ ዝዓደለና ክብርን ምስጋናን አምልኮን ውዳሴን ንዘለዓለም ንዕኡ ይኹኖ አሜን። ከምኡውን ነታ ርህርህተ ህሊና ቅድስተ ቅዱሳን ንጽሕተ ንጹሓን ወላዲተ አምላኽ ወላዲተ ቃል ዝኾነት ቅድስቲ ኪዳነ ምሕረት አደይ ቅዱስ ወዳ ብዝሃባ ክብርን ምስጋናን ውዳሴን ይብጽሐያ። ከምኡውን ኩሎም ቅዱሳና እግዚአብሔር አምላኽና ብዝሃቦም ጸጋ ብዝሃቦም ቃል ኪዳን ከከም ማዕርጎም ክብርን ምስጋናን ንዘለዓለም ንዕኦም ይኹን አሜን። ሚያዝያ 17 ናይ ዕለቱ ስንክሳር ድሰምዕ ዘንብብ ፍቕር ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ ዝኽሪ ናይ ጻድቅ ንዓለም ይዝነብር አሜን። ንቅዱሳን ተማሕፀኑ ካብ ኩሉ ክፉእ ዘበለ ክድሕኑ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ቅዱስ ያዕቆብ ሐዋርያ ገድሊ ናይ ቅዱስ ያዕቆብ ወልደ ዘብዴዎስ። ያዕቆብ ማለት አሃዜ ሰኮና አእቃጼ ወይ ከዓ አሰናኻሊ ማለት እዩ። ነገዱ ካብ ይሁዳ ሃገረ ስብከቱ እስያ ዓዲ እስክንድርያ እንድርያስን ሓው ዮሐንስን ቁጽሩ ካብ 12 ሐዋርያት ዕረፍቱ ድማ 17 ሚያዝያ እዝለማዓንቲ እዩ። በረኸቱ ይሕደረና። ሐዋርያ ያዕቆብ ንሃገረ ስብከቱ ቅድሚ ምብጋሱ ጎይታ ንቅዱስ ጴጥሮስ በታ ኣቐዲሙ ትፈትወኒ እንተደኣ ኮንካ ኣባጊዕ ይሓሉ እናበለ ደጋጊሙ ኣመልኪቱሉ ብዝነበረ መሰረት ንያዕቆብ ጥራይ ዘይኮነስ ንኩሎም ሐዋርያት ዕንፀይቶም ናብ ዝበጽሓቶም ወይ ከዓ ዕፀኦም ዝበጽሓቶም ከብጽሑ ተነጊርዎ ስለ ዝነበረ ሓቢሮም ብሓደ እናኸዱ ከለዉ ጎይታ ኣብ መንገዲ ኣብ ቅድሚኦም ጸኒሑ ኣብዚ ዓለም እትኸድዎ ኩሉ ድኻምኩም ክንዲ ሓንቲ መዓልቲ ኣብ መንግስተ ሰማያት እትውዕልዋ ድማ ኣይትኸውንን እያ ኢሉ ኣጸናንዖም። ሮሜ ምዕራፍ 8 ፍቕዲ 18። ካልኣይ ድማ ቅዱሳን ሐዋርያት ጴጥሮስን ያዕቆብን ድማ ናብ ናይ ያዕቆብ ሃገረ ስብከት ምስ ተበገሱ ሓደ ዓይነ ስውር ኣብ መንገዲ እናለመነ እንከሎ ክልቲኦም ሐዋርያት በታ ዝልምነላ ዝነበረ በታ ከም ዝሓልፉ መንፈስ ቅዱስ ስለ ዝገለጸሉ ዓው ኢሉ ኣርድእተ ክርስቶስ ኣዒንተይ ብርሃን ምእንታን ክርያስ ጸጋኹም ግድሃቡኒ ኢሉ ለመኖም። ደርገፍገፍ እንዳበለ ድማ ደድሕሪኦም ሰዓቦም። ኣርድእተ ክርስቶስ ድማ ካብ ናቶም ክብሪ ናይ ብጻዮም ክብሪ ስለ ዝቐድሙ ሐዋርያ ያዕቆብ ንቅዱስ ጴጥሮስ እዚ ክፍወስ ዝደሊ ዘሎ ዓይነ ስውር ደድሕሬና ይስዕብ ስለ ዘሎ ፈውሶ ኢሉ ኣመልከተሉ። ቅዱስ ጴጥሮስ ድማ ካብ ናተይ ዘይንእስ ስልጣን ስለ ዘለካ ናብ ሃገረ ስብከትካ ንስኻ ክትፍውስ ስለ ዝግባእካ ንስኻ ደኣ ፈውሶ በሎ። ሐዋርያ ያዕቆብ ከዓ በል ክምልሰለይ መርቐኒ ስለ ዝበሎ ከዓ ቅዱስ ጴጥሮስ ንጎይታና ኢየሱስ ክርስቶስ ብኢድካ ይፈውሶ ኢሉ መረቆ። ያዕቆብ ድማ ሕያው ብእንተ ስሙ ለኢየሱስ ክርስቶስ ኢሉ ጸልዩ ኣሕወዮ። ማቴዎስ ምዕራፍ 17 ፍቕዲ 20። ያዕቆብ ግን ኣቐዲሙ ምስ ፈወስናዮ ከይጠልመና ኢሉ ግዲ ተጠራጢሩ ኮይኑ ኣሕውዩኒ ኢልካ ስለሚንካ በዚ በሓይሊ ኣምላኽና እንገብረልካ ጸሎት ተመሊሱልና እንተሓውኻኸ ብስም ኢየሱስ ክርስቶስ ዶ ተኣምን ኢኻ ኢልዎ ስለ ዝነበረ ንሱ ድማ ወዮ ዓይኒ ረኺበ እወ ኣኣምን ኢሉ ኣተኣማሚንዎም ስለ ዝጸንሐ ያዕቆብ ብስም ኢየሱስ
ክርስቶስ ድማ بسم ኢየሱስ ናዝራዊ ተፈወሰ ኢሉ ኡፍ በለሉ እሞ ክልቲአን ኣዒንቱ ቋሒለን ብርሃን ረኣያ። ንሱ እውን ውዕሉ ከየፍረሰ ብስም ጎይታናን ኣምላኽናን ኢየሱስ ክርስቶስ ናዝራዊ ኣሚኑ ተጠመቐ። ዮሐንስ ምዕራፍ 9 ፍቕዲ 7። እዚ ብሃዋርያት ዝተገብረ መንክራት ዝረኣዩ ህዝቢ ከዓ ፍርቆም ብሃዋርያት ከኣምኑ ከለዉ እቶም ፍርቆም ግን ደይ ብስራይ እዩ ፈዊስዎ ስለዝበሉ ናብ ክልተ ተጎጃጀሉ። እቶም ብስራይ እዩ ፈዊስዎ ዝበሉ ድማ ከሲሶም ናብ ኣሕልቆም ኣብፅሕዎ። ሓደ ካብኦም ድማ ካበይ ዝመጻእኩም ኢኹም እናበለ ብዙሕ ኣጨነቆም። ቅዱስ ጴጥሮስ ድማ ካብቲ ክትገብሮ እትደሊ ደኣ ዓዲ ኣይወዓል እምበር ንሕናስ ደቂ መዛሙርቲ ኢየሱስ ኢና ኢሉ ብድፍረት መለሰሉ። እቶም ነባሮም መኳንንቲ ግን ስም ኢየሱስ ምስ ተላዕለ ኩሎም ክዳውንቶም ቀደዱ። ማቴዎስ ምዕራፍ 26 ፍቕዲ 25። ቀፂሎም ከዓ እቶም ካብ ኢየሩሳሌም ኣትሒዞም ብስም ኢየሱስ ዝሰብኩ ከም ዘለዉ እኮ ሰሚዕና ነርና ኢና፣ ናባና ከዓ በፂሖም ተባሃሉ። ጴጥሮስን ያዕቆብን ድማ ክዳውንቶም ክቐዱ ምስ ረኣይዎም ተገረሙ። እንደገና ድማ እቶም ኣረማውያን መኳንንቲ ኣብ ክሳውዲ ሃዋርያት ገመድ ገይሮም ናብ መንገዲ ከዝርዎም ወዓሉ። ኣብዚ ግን ሃዋርያት ስልጣኖም ገሊጾም ማለት ናይቶም ብገመድ ኣሲሮም ኣብ ፈቐዶ መንገዲ ክስሕብዎም ዝወዓሉ ዓቀይቶት ኣእዳው ለመሳ ወይ ከዓ ርጉማት ኣእዳው ማለት ኣብ ኩናት ዘይወዓለ ይሃጥር ከም ዝበሃል ድማ እቶም ውሽጡ ዘይፈለጡ ኣዘዝቶም መኳንንቲ ስለምንታይ ከም ዝኣዘዝናኩም ዘይተዝርዎም ኢሎም ተቆጥዕዎም። እቶም ዓቀይቶት ድማ ኣእዳውና ለሚሱስ ከመይ ጌርና ክንስሕቦም በልዎም። እቶም ገና ዘይተረድኦም መኳንንቲ ድማ መሰረያን እዮም እንዶ ግዳ ኣይበልናኩምን ኢሎም ሓሚዎም። እቶም ልኡኻት ዓቀይቶት ወይ ከዓ ኪዱ ግበሩ ዝተባሃሉ ግን ትእዛዝ መኳንንቶም ዘየድሕኖም ምዃኑ ምስ ተረድኡ ኣርድእተ ክርስቶስ ይቕረ በሉልና ፈውስና ኢሎም ለመንዎም። ጴጥሮስን ያዕቆብን ድማ ናብቶም እኩባት ሰባት ቀሪቦም ንሕና ንበዓል ክፉእ ግብሪ ክፉእ ክንፈዲ ስለዘይተኣዘዝና ብስም ኢየሱስ ክርስቶስ ድሒንኩም ከም ቀደምኩም ጥዑያት ኩኑ ኢሎም ካብቲ ለሚሰምዎ ዝነበሩ ኣጥዓይዎም። ንሳቶም ድማ እንኳዕ ደኣ ተፈወስና እምበር ኢሎም ዝተገብረሎም ድሕነት ከይረስዑ ብዘይካ ኣምላኽ ሃዋርያት ካልእ ኣምላኽ የልወን ኢሎም ኣመኑ። እቶም ብጎኒ ኮይኖም ዝዕዘቡ ዝነበሩ እውን መለበሚ ኣይግበርካ መለበሚ ኣይኽላእኻ ኢሎም ኣመኑ። ካብቶም ከይኣመኑ ዝተረፉ ውሕዳት ሰባት ወዲ ሓደ መኮንን ክልተ ኣጋሩ ለሚሰን ዝነበራ ስራሖም ተዓዚቡ ነዚ ሕሙም ወደይ እንተዘሕዊለይሲ ብኣምላኾም መኣመንኩ ኢሉ ብሰብ ገይሩ ነቲ ሕሙም ወዱ ናብ ሃዋርያት ሰደዶ ወይ ከዓ ኣፋንዎ። ቅዱሳን ሃዋርያት ድማ እቲ ልሙድ ጸሎቶም ኣብፂሖም ነቲ ሕሙም ንግዚኡ ፈወስዎ። ኣብ ማእከል እቶም እኩባት ሰባት ከዓ ብእግሩ ተዘዋወረ። እቶም ብዓይኖም ዝረኣዩ ድማ ኩሎም ብዘይካ ሓደ ኣምላኽ ሃዋርያት ካልእ ኣምላኽ የልቦን ኢሎም ኣመኑ። እቲ ወዱ ዝሓወየሉ መኮንን ከዓ ብፍላይ ኣብ ሃዋርያት ቀሪቡ ሰገደሎም። ነቲ ብጸሎቶም ዝሓወየሉ ወዱ ናብ ኣዲኡ ሰዲዱ ድማ ናብ ገዝኡ ኸይዶም እንጀራ ከመገቡ ለመኖም። ኣዲኡ ድማ ንወዳ ብሕሙም ሰዲዳቶ ብክልተ ኣጋሩ ድርድር እናበለ ምስ መጻ ሃዋርያት ከም ዝፈወስዎ ድማ ምስ ነገራ ሓደ እግዚኣብሔር ኣምላኽ እደው እለ ኣድሃንዎ ለወልድየ ብዘይካ ሓደ ኣምላኽ እዚኣቶም ንወደይ ዘድሓንዎ ካልእ ኣምላኽ የልዎን ኢላ ገጾም ከይረኣየት ብግብሮም ጥራይ ኣመነትሎም። ንቤታ ክመጹላ ድማ ነቲ ዝሓወየ ወዳ ለኣኸትሎም። ንሳቶም ድማ መጸዋዕታኦም ኣኽቢሮም ከድዋ። ግብሪ ሃዋርያት ምዕራፍ 16 ፍቕዲ 14። ናብ ሃዋርያት ተኣምራት ፈቒድካ ስለዘይውዳእ ከዓ ናብቲ ክምስሕሉ ዝተዓደሙሉ ገዛ ዝምለኹ ዝነበሩ ጣዖታት ስለ ዝጸንሕዎም ኣብ ኣፍ ደጊኡ
ምስ በጽሑ እቶም ጣዖታት ንስኻ እንተ ዘይ ትደፍዓኒ መን መጽለፈኒ እንተ ዘይተብል ኢድ ሐዋርያት ብእኩባተን ዝተንከዮም ወይ ዝደፍኦም ዘይብሎም ቁልቁል ርእሶም እናተደፋፍኡ ወዲቖም ተሰባበሩ። እቶም ሰብ ገዛ ድማ ነዚ ተወሳኺ ተኣምር ብምርኣዮም ንእምነቶም እምነት ወሰኽሉ። ዘሎ ንብረቶም ናብ ግብሪ ሐዋርያት ኣቕሪቦም ድማ ንድኻታት ሃቡልና በልዎም። ያዕቆብ ሐዋርያ ግን ባዕልኻ ዓድሎ ኢሉ ኣፍቀደሉ እሞ እቲ ቴዎፍሎስ መኮንን ድማ ነቲ ዝቐረቡ ሃብቱ ብምሉኡ ንድኻታት ዓደሎም። ብድሕሪኡ ምምጋቦም ድማ ንዕኡ ቤተሰቡን ከጥምቕዎም ለመኖም እሞ ንዕኡን ንሰበይቱን ወዱን ንሰለስቲኦም ኣብ ቤቶም ጸንሑ 30 ሰባትን ጸጋ ጥምቀት ኣብ ወልድ መንፈስ ቅዱስ ሃብተ መንፈስ ቅዱስ ሃብዎም። ብድሕሪ እዚ ቅዱሳን ሐዋርያት ኣብ ዘይበጽሕዎን ዓዲ ከስተምህሩ ካብታ ዝነበርዋ ዓዲ ወፂኦም ናብ ሓንቲ መኮነንቲ ዘውግዑላ ዓዲ ኣትዮም ጎይታ ካብ ጽንሰቱ ክሳዕ ዕርገቱ ዝነበሮን ኣተዓባቢኡን ሕማሙን ስቕለቱን ሞቱን ትንሣኤኡን ዕርገቱን ካልኣይ ምጽኣቱን ሓደ ብሓደ ምስ ነገርዎም እቶም ኣብታ ቦታ ዝነበሩ ኩሎም ኣመኑን ተጠመቑን። ቅዱሳን ሐዋርያት ድማ እምነቶም ርእዮም ኤጲስቆጶሳነትን ካህናትን ሸሙሎም። ቤተ ክርስቲያን እውን ክሰርሑ ድማ ኣዘዝዎም። ብእምነቶም ተሓጒሾም ከኣ ነቶም ምእመናን ተፋነዎም። ሐዋርያ ያዕቆብ ድማ ናብቶም ዝርዋን ዝበሃሉ ዓሌት ከደ። ምስክርነት ዕረፍቱ ሐዋርያው ያዕቆብ ነቶም ዝቐደሙ እምነትን ጥምቀትን ድሕሪ ምሃቡ ናብቶም እምነት ዘይብሎም ካብ 12 ነገድ ወይ ከዓ ዓሌት ዝውለዱ ዝርዋን ዝበሃሉ ከይዱ ጎይታ ዝገበረ ኩሉ ካብ ጽንሲ ጀሚሩ ዝገበሮን ተኣምርን ቀጺሉ ዝምሃሮም ትምህርትን ዝፈጸሞ ተኣምራትን ምስ ምሃሮም ኣብ ርእሲ እቲ ገባሪ ናይ ሄሮዶስ ምንባሮም ነፍሲ ወከፎም ዘምልኽዎም ጣዖታት ከዓ ነበርዎም። ምስ ካልእ ዘይራኸብ ቋንቋ እውን ነበሮም። ያዕቆብ ሐዋርያ ድማ ብዘይካ ምስቶም ብጾቱ ሐዋርያት ዝተቐበሎ ዝተገልጸሉ ቋንቋ ናይ እንስሳን ኣራዊትን ኣዕዋፍን ሰማይን ከይተረፈ ፍሉይ ውህብቶ ስለ ዝነበሮ ብቋንቋኦም ቃልእ ሃይማኖት ኣረድኦም። ቀዳማይ ቆሮንጦስ ምዕራፍ 12 ፍቕዲ 14 ግብሪ ሐዋርያት ምዕራፍ 2 ካብ 1 ክሳብ 13 ኢዩኤል ምዕራፍ 2 ፍቕዲ 28 ጉባኤኡ ዘርጊሑ ወንጌል እናሰበኸ ከሎ ድማ ዝወሃብ እንተደኣ ረኺብኩም ከዓ ንምድራውያን ነገስታት ዘምልኽዎም ጣዖታት ዘይኮነ ንድኻታት ደኣ መጽውቱ። ምክንያቱ ንዳሕራይ ንሳቶም እዮም ናብ ቤቶም ዝቕበልኹም እምበር ንነገስታት ምሃብ ከም ዘየድሕነኩም ፍለጡ ኢሉ ሰቢኹ ምስ ኣረድኦም ኣሚኖም ተጠመቕሉ። ሉቃስ ምዕራፍ 16 ፍቕዲ 9 ሲራክ ምዕራፍ 12 ፍቕዲ 4 ክሳብ 5 ሄሮደስ ግን ነዚ እምነትን ጥምቀትን እዚ ምስ ሰምዐ ሎሙስ ከዓ ንነሮን ንጉሰ ነገስት ንዓይ ንሄሮዶስ ንጉስ ኣይትገብሩ ልብሲ ሰባኺ መጺእና ሕጂ ኣምጽለይ ኢሉ ኣዚዙ እቶም ዝተልኣኹ ወተሃደራቱ ሒዞም ኣምጽሉ እሞ ኣብ ቅድሚኡ ጠጠው ኣቢሉ ድማ እንታይ እዩ ፍጥረትካ ብመንኪ ኢኻ እተኣምን ወረ ዘይተሓፍር ብግብሩ ንሞት ዝጽውዕ እንዳበለ ናይ ንዕቀት ሕቶ ኣቐረበሉ። ቅዱስ ያዕቆብ ድማ ንዝቐረቡ ሕቶ ክምልስ እንከሎ እምበኣርከስ ኣነ በቲ ኣብ ልዕሊ ኩሉ ፍጥረት ስልጣን ዘለዎ እግዚኣብሔር እየ ዝኣምን፣ ከምኡውን ንስኻ ኮነ ኔሮን ካብቲ ፍጥረት ስለ ዘይትፍለዩ ናባኻትኩም እውን ከይተረፈ ስልጣን ዘለዎ ኣምላኽ እየ ዝኣምን ኢሉ መልሲ ስለ ዝሃቦ ሄሮዶስ ተቆጢዑ ካብዛ ሕጂ ዝተዛረብካያ ዘረባ ንላዕሊ ኣብ ምድጋም ኣይብፅሕካን እየ ኢሉ ሰይፉ መዚዙ ክሳዱ ቆረጾ። ነብሱ ካብ ስጋኡ ተፈልየት። ምእመናን ድማ ናብ በጥቂ ዘማማርቂ እትበሃል ቦታ ጸግዒ ቤተ መቕደስ ቀበርዎ። ግብሪ ሐዋርያት ምዕራፍ 12 ፍቕዲ 2 በረኸቱ ይሕደረና። ናይ ቅዱሳን ሐዋርያትና ሓለወኦም ተረዳእነቶም ናይ ሐዋርያነት ስብከቶም ይሕደረና ኣሜን። ሰላም እብል
ለሐዋርያ ፈነወ ወወንጌላዊ ዮሐንስ እንዘይሄሉ ህያወ አህጉራተ ይሰብክ ጊዜ አንሰሰወ ድምፀ አራዊት ወዛዋፍ ንቃወ በመንፈስ ቅዱስ ያዕቆብ ለበወ። በረኸትን ጸሎትን ቅዱሳን ሐዋርያትና ምስ ኩልና ህዝበ ክርስቲያን ይኹን አሜን። ሚያዝያ 17 ዝኽበሩ ዓመታዊ ናይ ቅዱሳን በዓላት ቅዱስ ያዕቆብ ሐዋርያ ወልደ ዘብዴዎስ ካብ 12 ሐዋርያት ሓደ ዝኾነ። ወርሓዊ በዓላት ቅዱስ እስጢፋኖስ ሊቀ ዲያቆናት ቀዳማይ ሰማዕት፣ ቅዱስ ኤጲፋንዮስ ዘቆጶሮስ፣ ቅዱሳን አበው መክሲሞስ ወድማቴዎስ፣ አባ ገሪማ ዘመንደራ፣ አባ ጳላሞን ፈላሲ፣ አባ ለትጹን የዋህ አሜን። ኣብ ጊዜ ሰማዕትነቱ ለመንሎም በረኸቱን ረድኤቱን ምስ ኩላትና ይኹን። ቸርነት ናይ ስላሴ አማላጅነት ናይ ቅድስተ ቅዱሳን ወላዲተ አምላኽ ድማ ምስ ኩላትና ይኹን አሜን። በረኸቶም ይሕደረና አሜን። ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ድማ ይረክብ። ዚክረ ጻድቅ ለዓለም ይሄሉ ዝኽሪ ናይ ጻድቅ